ናይሉ መዓልቲ መደብና ምበሪ ከምዛ ትርእይዋ ዘለኹም ሽምዓና ወሊዕና ሮማንቲክ ድኾነ ቁርሲ ክንሰርሕ ኢና ብቕልል ድበለ ማለት እዩ ክትፈትዋ ተስፋ ገብር ሰላምታ ኣይረሳዕኩን ኩላትኩም ኣብ ዘለኹም ፅቡቅ ቀኒኹም ክትኮኑ ተስፋ እንዳገበርኩ ናይሉ መዓልቲ መደብና ፍልይ ድበለት እያ ክትከውን ካብቲ ኩሉ ግዜ ንገብሮ ማለት እዩ ክሳብ መጨረሽታ ድማ ምሳይ ፅንሑ መጀመርታ ንስራሓ እንቃቑሑ ክኸውኒ ኣብ ሓደ ዕሙቕ ድበለ ሸሓኒ እንቃቑሑና ክንገብር ኢና ከከም ዝደለነየ ብዝሒ ማለት እዩ ኣነ 6 ተጠቂመ ኣለኹ ቀፂለ ቁሩብ በርበረ ጸሊምን ከምኡ ድማ ጨው ክገብረሉ እየ ቀፂልና ነቲ እንቃቑሖና ኣፀቢቕና ክንዕቑሖ ኢና ማለት እዩ ምስ ወቕዕናዮ ድማ ኣብ ናይ ፎርኖ ባዴላ ማለት እዩ ወይ ብያቲ ክንገብሮ ኢና ኣነ ተጠቂመ ደለኹ ኣብ ፎርኖ እትዮ ንስኻትኩም ኣብ ባዴላ ክትገብርዎ ተደሊኹም ክትገብርዎ ትኽእሉ ኢኹም እዚኣ ግን ቅልጥፍቲ ስለ ዝኾነት መሪፅ እያ ነቲ ናይ ፎርኖ ባዴላና ፓርሽመንት ፔፐር ክነፅፈሉ ኢና ናይ ፎርኖ ወረቐት ማለት እዩ ቀፂልና ነቲ እንቃቑሑ ኣብ ኩሉ ክንዝርግሖ ኢና ኣብ ኩሉ ከም ዝበፅሕ ከምዚ ድማ እንቃቑሑና ኣብ ፎርኖ ክነእትዎ ኢና ብዙሕ ግዜ ኣይወስደሉን እዩ ካብ 8 ክሳብ 10 ደቂቃ ኣቢሉ እዩ ክወስድ ከከም ዓይነት ፎርኖና ማለት እዩ ካብኡ ምሰብ ፀናያ ድማ ፍርቂ ኩበያ ሞዘሬላ ቺዝ ክንገብረሉ ኢና እንተ ደኣ ቺደር ቺዝ ኣለና ድማ እሱ ዝያዳ ጣዕሚ ኣለዎ ምስ እንቃቑሑ ማለት እዩ ክንገብረሉ ንኽእል ከምዚ ጌርና ንኩሉ ምስ ገበርናሉ እቲ ፍርቂ ኩበያ ቺዝ ማለት እዩ ተመሊስና ኣፍታ ኦሬዲ ኣጥፊእናያ ዘለና ፎርኖና ኣብኣ ክንመልሶ ኢና በቲ ምቆት ክመክኽ ስለ ዝኾነ ማለት እዩ ንክመክኽ ጥራሕ ኢና ንደልዮ ምስ መኸኸልና ድማ ከምዚ ጌርና ብጫፍ ዝሓዘ ከይህሉ ንዕኡ ካብቲ ጫፍ ኣልኪስና ነቲ እንቃቑሑና ክንጥቕልሎ ክንጅምር ኢና ማለት እዩ እቲ ሞዘሬላ ቺዝ ትገበርናሉ ክተሓሓዝ ስለ ዝሕግዞ ኣይከሸግረናን እዩ ከምዚ ጌርና ድማ ኩለን ክንጥቕልለን ኢና ማለት እዩ ጠቕሊልና ምስ ወዳና ድማ ን5 ደቂቕ ኣብከሎ ከዲና ክንገድፋ ኢና መሊሱ ክላጋገብ ማለት እዩ በቲ ሞዘሬላ ቺዝ ቀፂልና ከከምቲ ንሕና ዝደለናዮ ዓቐን ጌርና ክንቆርፆ ኢና ከምቲ ዝደለናየ ጌርና ምስ ቆረፅናየ ድማ ኣብቲ መቐረቢ ብያትና ኣብኡ ክንገብሮ ኢና ከምዚ እንዳሰራዕና ድማ ክነቕምጦ ኢና ከምዚ ድማ እንቃቑሑና ኣቐሚጥናየ ኣለና ማለት እዩ ቀፂልና ፍሩት ክንገብር ኢና ኣነ ተጠቂመሉ ዘለኹ ኣራንሺ መጀመርታ ክገብር እየ ነቲ ኣራንሽና ፀቢቕና ሓፂብና ንጎኒ ምስ ምቕልናዮ ማለት እዩ ንጎኒ ኣርቂ ኣቢልና ክንቆርፆ ኢና ቆሪፃ ምስ ወዳና ድማ ኣብቲ ንገብረሉ ብያት ድዩ ወላ ከምዚ ዓይነት ልሑ ኣብኡ እንዳሰራዕና ክነቐምጦ ኢና ከምዚ ኣብዚ ቪድዮ ንሪኦ ዘለና ድማ ኣብ ርእሲ እንዳደራረብኩ ገይረየ ኣለኹ ከምዚ ጌርና ክነቕምጦ ከለና ኣዝዩ ሰሓቢ እዩ ድኸውን ንዓይንና ማለት እዩ ሪኸዮ ደስ ዝብለካ ፍሩት ድማ ኩሉ ክተኣኻኸብ ከሎ ፅቡቅ መልክዒ ዘለዎ እቲ ሕብሪ ናቱ ብጣዕሚ እዩ ድስሕበካ ቀፂልና በናና ክንገብር ኢና ንዕኡ ንኣርቀቕ ኣቢልና ክንቆርፆ ኢና ንጎኒ ማለት እዩ ነቲ ካራና ቁሩብ ኣዘንብል ኣቢልና ክንቆርፆ ኢና ከምዚ ኣብዚ ቪድዮ ትርእይዎ ዘለኹም ከምኡ ጌርና ቆሪፅና ድማ ንዕኡ ኣብኡ ምስቲ ተቐረንሺ ክንሰርዖ ኢና ማለት እዩ እንተ ደኣ ከይፅልመና ንፈርሕ ኮይና ወይ ኣቐዲምና እንተ ደኣ ቆሪፅናዮ ክፅልም ስለ ዝኽእል ቁሩብ ለሚን ኣብ ኮለና ድርዝ ድርዝ ዘበልናዮ ክፀልሓልና ይኽእል ማለት እዩ
እዚ አመጨረሽታ እንደራ አዛጋጂ ነው ማለት ክንቀርብ ካለና ዝበለጸ አይባላሽውን ማለትዩ በናና ከምትን ፈልጦ ቀጥፉ ስለዚ ጽልም ቀጥልና ወይኒ ተጠቅመለሁ እንህ ከሙ ድማ እዚ ብሉቤሪ ማለትዩ ግድና ይኮነን ከምዘኸኸውን ኣብ ገዛ ዘለና ዓይነት ፍሩት ማለትዩ ወላ ኣራንሽን በናና ንጥራሕቲ ኮይኑ ክልቲኡ ጌርና ክንቀርቦ ንኽእል ኢና ከምዚ ድማ እዚ ናይ ፍሩት ጣውላና ተዘጋጅ ኣሎ ማለት እዩ ቀፂለ ክያርን ኮሚደርን ክገብረ እዚ መልክዕ ንክህቦ ኢለ እየ ከምዚ ገይረ ዝቆርፀ ዘለኹ ንዕኡ ነቲ ክያርና ወይ ኪከምበርናና ንጎኒ ክኣርቀ ቀቢልና ክንቆርፀ ኢና ማለት እዩ ከምዚ ቆሪፅና ድማ ኣብቲ ኣዘጋጂ ንየ ዘለና መቐረቢ ክንሰርዖ ኢና ከምዚ ክንገብር ከለና እቲ ጣውላ ወይ እቲ ቁርሲ ንምገበሉ ኩሉ ዓይነት ዘማልአ ይኾነልና ማለት እዩ ካብ ፍሩት ካብ ኣሕምልቲ ወላ ፕሮቲን ኩሉ ዘለዎ ይኾነልና ከምዚ ድማ ኪከምበር ናና ተዘጋጀላ ማለት እዩ ቀፂልና ኮሚደረ ክንገብር ኢና ነቲ ኮሚደረ እውን ኣብ ክልተ ምስ መቐልናዮ ኣርቀቕ ኣቢልና ክንቆርፆ ኢና ነቲ ኮሚደረና እውን ኣብቲ ኣዘጋጅናየሉ ዘለና መቐመጢ ክነቕምጦ ኢና ከምዚ እንዳሰርዓና ማለት እዩ ከምዚ እምበኣረይ ኩሉ ተዘጋጅ ኢሎ ማለት እዩ እንተ ደኣ ደሊና ነቲ ኮሚደረ ቁሩብ ጨው ብላዕሊ ክንገብረሉ ንኽእል ኢና ከምዚ ድማ ክልቲኤን ተዘጋጅና ኣሎ ቀፂልና ኣብ ሸሓውንቲ ንኣሽ ማለት እዩ እዚ ኣነ መጀመርታ ትገብሮ ዘለኹ ዛዕተር እዩ እዚ ናይ ጠስነ ቅድሚ ሕጂ ሰሪሐሉ ዝነበርኩ ኣብ ኮሚኒቲ ስእሊ ገይረልክን ዝነበርኩ ማለት እዩ ቀፂለ ኦሊቭስ ገይረ ኣለኹ ወይ ፍረ ውሊዕ ማለት እዩ ከምኡ ድማኒ እዚ መልመላታ ማለት እዩ ናይ ስትሮበሪ መልመላታ ገይረ ኣለኹ ከምኡ ድማ ዘይቲ ኣውሊዕ ማለት እዩ እዚ ምስቲ ዛዕተር ወይ ናይ ጠስነ ብሓንሳብ ስለ ዝኸይድ ማለት እዩ እዚአን ድማ ተቐሪበን ኣለዋ ማለት እዩ ቀፂልና ባኒ ክንገብር ኢና እዚ ባኒ ኣብ ገዛ ድሰራሕኩ ኮይኑ ከምዚ ጌርና ባዕልና ኣፀባብቕ ኣቢልና ንቕርቦ ማለት እዩ ባንና እውን ተቐሪቡ ኣሎ ተሪፋና ደላ ሻሂ ኣክትከውን እዚ ቀጠፍ ደረኦ ክኹን ኣነ ዝጥቀመሉ ማለት እዩ ናይ ኢንድያን ቲ ድብል ኮይኑ ኣዝዩ ጥዑም ኮይኑ ሄል ኣለዎ ወይ ድማ እቲ ንሕና ንፈትዎ ክንጥቀም ንኽእል ማለት እዩ ከምዚ ጌርና ድማ ሻሂና ፈሊሓ ህልና ኣላ ቀፂልና ኩሉ እቲ ኣቐዲምና ክንሰርሖ ዝፀናሕና ኣብ ጣውላ ኣቐሪብና ኣለና ግድን ኣይኮነን ድማ ኣብቲ ዳይኒንግ ቴብል ወይ መግቢ ንበልዓሉ ጣውላ ኮፍ ክንብል ሓንሳብ ሓንሳብ ቅያር ክኾነና ኣብ ናይ ሳሎን ጣውላ ኣብኡ ቀሪብና ከምዚ ጌርና ኣዘጋጂና ክንምገብ ንኽእል ማለት እዩ ከምዚ ድማ ፍልይ ድበለ ይኾነልና ኣነ ማዓንቲ ከምዚኣ ገይረ ንሰብኣየ ወይ በዓል ቤተይ ሳፕራይዝ ገይረ ዮ ማለት እዩ ንስኻትክን ድማ በቲ ዘለክን ኣብ ገዛ ከይተጨናናቕክን ግድን ኣይኮነን ፍሉይ ነገር ክኸውን ዘሎ ብቐሊል ከምዚ ጌርና በዓልና ከነዘጋጁ ንኽእል ኢና ግድን ድማ ቫለንታይን ደይ ክኸውን ይብሉን ንከምዚ ሮማንቲክ ዓይነት ቁርሲ ወይ ምሳሕ ወይ ድራር ክንገብር ተደኣ ኮይና ኣብ ቫለንታይን ጥራሕ ደይኮና ኣብ ዝኾነ መዓልቲ ንዓና ኣብ ዝጥዕመና ክንገብር ንኽእል ማለት እዩ ከምዛ ትሪኣ ዘለኽን ብዙሕ ገለምታት የብሉን ማለተይ ጉልበት ካ ደድክም ወይ ፍሉይ ነገር ኣይገበርኩን ግን እቲ ኣቀራርባ እሱ ንባዕሉ ከምዚ ዓይኒ እንታይ ድራራ ንብሎ ማለት እዩ ከምዚ ክትሪኦ ከለካ ደስ ይብለካ ማለት እዩ ባርከስ እዚኣ ኔራ ናይ ሎም ዓንቲ ፈቲ ክንኣትኮና ተስፋ እንዳገበርኩ እንተደኣ ደስ ኢላትክን ድማ ሼር በሎ ኢኹን ናብ ካልእ ከምዚ ዓይነት ቪድዮታት ክትሪያ እንተደኣ ትደልያ ኹንክን ኣብ ቀፃሊ ማለት እዩ ኣብ ኮመንት ፀሓፋለይ ከምዚ እምበኣር ኣብ መጨረሽታ በፂሕ ኣለኹ ክሳብ ብካልእ ቪድዮ ድምለሰክን ንኩላትኩም ኣብ ዘለኹምሞ ዘሰና እዩ